መበል 11 ዙር ቅድድም ብሽክሌታ ሩዋንዳ ሎሚ ሰንበት 24 የካቲት ኣብ ከተማ ኪጋሊ ብወግዒ ተኸፊቱ። ኣብዚ ካብ 22 ጋንታታት ዝተዋጽኡ 78 ተቐዳደምቲ ዝተሳተፉሉ 112.5 ኪሎ ሜተር ዝሸፈነ ውድድር፣ ሃገራዊት ጋንታ ኤርትራ ብኣሰልጣኒ ሙሴ ኣሴል እናተኣልየት ንተቐዳደምቲ መኽሰብ ደበሳይ፣ ያዕቆብ ደበሳይ፣ ሲራክ ተስፎም፣ ሄኖክ ሙሉብርሃንን ቢንያም ግርማይን ኣሰሊፋ። ሻምፒዮን ኤርትራ መርሃዊ ቅዱስ ብወገኑ ምስ ካልኦት ሰለስተ ደቂ ጋንትኡ ንካዛኪስታናዊት ክለብ ኣስታና ወኪሎም ክቐርቡ እንከለዉ፣ ኤርትራዊ ሽወደናዊ ዓወት ገብረመድህን ድማ ማልያ እስራኤል ሳይክሊን ኣካዳሚ ለቢሱ ኣትዩ። ተቐዳደምቲ ናይ ተበገሱ ምልክት ምስ ተዋህቦም፣ ሰለስተ ተቐዳደምቲ ማለት ሩዋንዳዊ እዊዘየ ዣን ክላውድየ እዊዘየ፣ ፈረንሳዊ ሑድሪ ፍሎሪያንን ካብ ክለብ ኢንተርፕሮ፣ ደቡብ ኣፍሪቃዊ ዱፕለይ ሮሃንን ካብ ክለብ ፕሮታሽ ንመወዳድርቶም ሓዲጎሞም ተመርቀፉ። እዞም ተቐዳደምቲ ምስ ዓባይ ጉጅለ ዝነበሮም ርሕቀት በብቑሩብ እናሰፍሐ ናብ ከባቢ 5 ደቓይቕ ኣብ ዘስፍሕሉ፣ ሩዋንዳዊ ሞይዜ ሙግሻ ተጸንቢርዎም። ደቡብ ኣፍሪቃዊ ዱፕለይ ሮሃን ኣብ መንጎ ንዝነበራ ናይ ክልተ ናይ ዓቐብ ውድድር ስለ ዝተዓወተለን፣ ማልያ ንጉስ ዓቐብ ለቢሱ ናብ ሆቴል ከምርሕ ምዃኑ ብኣግኡ እዩ ኣረጋጊጹ። ኣብ ፈለማ ዝሕጥ ኢላ ዝነበረት ዓባይ ጉጅለ ሃዲሞም ዝነበሩ ተቐዳደምቲ ብቐሊሉ ንኽትሓድጎም ፍቓደኛ ስለ ዝነበረት፣ ፍልልያ ካብ ግዜ ናብ ግዜ እናጸበበት ድሕሪ ምምጻኣ፣ ውድድር ክፍጸም ሒደት ኪሎ ሜትራት ምስ ተረፎ ተሓዊሳታ። ኣብ መወዳእታ ድማ ኩሎም ተቐዳደምቲ ብሓባር ቀዲሞም መዛዘሚ ሕንጻጽ ንምርጋጽ ኣብ ዘካየድዎ ምትሕንናቕ፣ ኢጣልያዊ ተቐዳዳማይ ክለብ ዴልኮ ማርሴ ኣሌክሳንድሮ ፊደሊ ቀዲሙ ንመራሒ መንኮር ብሽክሌትኡ ኣብ ሕንጻጽ ኣንቢሩ። ኣብ ንኡስ ዕድሚኡ ንኡድ ብቕዓት ዘንጸባርቕ ዘሎ ኤርትራዊ ያዕቆብ ደበሳይ ንፊደሊ ተኸቲልዎ ካልኣይ ኮይኑ ክኣቱ እንከሎ፣ ፖላንዳዊ ተቐዳዳማይ ክለብ ዴልኮ ማርሴ ፕሮሚስላቭ ድማ ሳልሳይ ደረጃ ተሰሪዑ። ኣባላት ሃገራዊት ጋንታ ኤርትራ መኽሰብ ደበሳይን ሄኖክ ሙሉብርሃንን ብቕደም ተኸተል መበል 22 ከምኡውን መበል 27 ደረጃ ክሕዙ እንከለዉ፣ ሲራክ ተስፎም መበል ሻብዓይ ደረጃ ሒዙ ውድድሩ ፈጺሙ። ኤርትራዊ መርሃዊ ቅዱስ ካብ ክለብ ኣስታና ድማ መበል 28 ኮይኑ ቅድድሙ ዛዚሙ። ካልኣይ መድረኽ ዙር ሩዋንዳ ጽባሕ ካብ ኪጋሊ ናብ ሁየ ናብ ዝካየድ ናይ 120.3 ኪሎ ሜትር ቅድድም ክቕጽል እዩ። ምስ ድኻምካ ንሕቶታትና ክትምልሰልና ፍቓደኛ ብምዃንካ ከመስግነካ እፈቱ፣ ብሽመይን ብሽም ተዓዘብትን ሲነማ ሰመረ። ብምቕጻል ያዕቆባ፣ ናይ ሎሚ ውድድር ብሓፈሻ ከመይ ነይሩ? ሕጽር ብዝበለ እባ ግለጸልና። ከመይ ውዒልካ ሓወይ? ሰላም ድዩ? ኣምላኽ ይመስገን። እወ፣ ጸወታ እኮ ብሓፈሻ ጽቡቕ ነይሩ። ኣስታት 111 ኪሎ ሜትር ዝሸፈነ እዩ ነይሩ። እወ፣ ዝበዝሐ ስትራቦታት ነይርዎ። እወ፣ ኣብ መወዳእታ ሰለስተ፣ ክልተ ላብ እምበር፣ ክልተ ላብ ነይረን፣ ክልተ ላብ ስትራቦ፣ ተርድ ስትራቦ ነይሩ ኣብ መወዳእታ ማለት እዩ። ብበረኻ ውዒልካስ፣ ትኣቱ ናብ ከተማ ኣቲኻ፣ ሽዑ ክልተ ላብ ጀሪርካ ቦላታ ማለት እዩ። እታ ቦላታ ዝነበረታስ ክልተ ላብ ኢኻ ትጅርር። ብጣዕሚ ተረርቲ ስትራቦ እየን ነይረን። ብሓፈሻ ንሕና ጋንታና ጽቡቕ ቦታ ሒዝና ነይርና። ጽቡቕ ቦታ ሒዝና ነይርና። ኩሉ ዋላ እቲ ናይ ቀዳማይ ከማን ምሸፈንና ነይርና። ኣብታ መወዳእታ 250 ሜትሮ ትኸውን እያ። ቢንያምን ወዲ ሙሌን ምስ ወዲ ቅዱስ ሓደ ናይ እዚ ኣካዳሚ እስራኤል፣ ኣንጎሎ ሕማቕ ኣንጎሎ እያ ነይራ፣ ኣብኣ ወዲቖም። ኣነ ዕድል ገይረ ኣይወደቕኩን ማለት እዩ። ካልኣይ ወፅየ፣ ናይ ዴልኮ ነይሩ ኣብ ሮታይ ጸኒሑ፣ ናይ ዴልኮ ስዒርኒ። ብሓፈሻ ብጣዕሚ ጽቡቕ ነይሩ ጸወታ። ደሓን እዩ። ዝመጽእ ከኣ ጽቡቕ፣ ትር ዝበለ ጸወታታት እዩ ዘሎ። ብሓፈሻ ሞራል ጥራይ ኣይትሕመቑ። ሞራል፣ ብጣዕሚ ሞራል እዩ ዘድልየና። ጆም ክንስዕር ኢና ከኣ። እቲ ቀዳማይ ዝወጸ ብጸቢብ እዩ ስዒርካ። ሓፈሻዊ ስእሊ ናይ ቦላታ ዶ ምሃብካና ያዕቆባ? እወ፣ ቦላታ ብጸቢብ እዩ ስዒርኒ። ኣነ ምስቲ ሳልሳይ ዝኣተወ ናይ ዴልኮ፣ ምስኡ እየ ጽቡቕ ቦላታ ገይረ፣ ምስኡ ቦላታ ገይረ፣ በቃ ስዒረዮ ገለ እንዳበልኩ፣ እቲ ሓደ ናይ ዴልኮ ማለት እዩ፣ ጽቡቕ ሓይሊ ጸኒሕዎ፣ ኣብ መወዳእታ በዚ መጺኡ ዘይተባህለ፣ ኣብ መወዳእታ እዩ ሓሊፍኒ። ደሓን እዩ ግን እኹል ነይሩ። ኣብ መወዳእታ ተመሓላልፎ መልእኽቲ እንታይ ኣሎ? በዚ ኣጋጣሚ ሲኔማ ሰመረ ብልቢ ከመስግነካ ይፈቱ፣ በዚ ትገብሮ ዘለኹም ምትሕብባር ማለት እዩ። ብጣዕሚ ዓብዪ ሞራል እዩ ንዓና፣ በዚ ትገብሮ ዘለኻ ኩሉ ነገር ብጣዕሚ ከመስግነኩም ይፈቱ። ብሽም ተዓዘብትን ብሽም ኩሉ የመስግነካ ኣለኹ። ቀጽሎ በቃ። ኤርትራዊ ኣትሌት ንጉሴ ኣምለሶም ወዲ ሓኪም ሎም ሰንበት 24 የካቲት ኣብ ኢጣልያ ኣብ ተሳለጠ ውድድር ፍርቂ ማራቶን ከተማ ናፖሊ ቀዳማይ ብምውጻእ ኣብ መድረኽ ሽልማት ደይቡ። ንጉሴ ነቲ ብኣዝዩ ሓያል ንፋስ ተሰንዩ ዝተኻየደ 7500 ኣትሌታት ዝተሳተፍዎ ቅድድም ብ1 ሰዓትን 2 ደቂቕን 9 ካልኢታትን እዩ ዛዚምዎ። ኣብቲ ቅድድም ኬንያውያን ኣትሌታት ሞሰስ ኪፕኔክን ኢስማዒል ካለለን ክሳብ ሳልሳይ ደረጃን ዘሎ ቦታታት ሒዞሞ። ጀርመናዊ ኣሰልጣኒ ዩፕ ሄንክስ ኣብ 1998 ንሪያል ማድሪድ ድሕሪ 32 ዓመታት ንፈለማ እዋን ተዓዋቲት ሻምፒዮንስ ሊግ ኤሮፓ ንክትከውን ዘብቅዓ ኣሰልጣኒ እዩ። ሪያል ማድሪድ ኣብ ዝተጠቕሰ ግዜ ንዩቬንቱስ 1-0 ብምርታዕ እያ ነታ ተባሃጊት ዋንጫ ኣብ ኢዳ ኣእትያታ። ዝበዝሕ እዋን ድማ ሻምፒዮን ዝኾነ ኣሰልጣኒ ምስታ ነዚ ክብሪ እዚ ዘብቅዓ ጋንታ ስርሑ ንክቕጽል ኢኻ ትጽበዮ። ሄንክስ ግን ምስ ሪያል ማድሪድ ክቕጽል ኣይመረጸን። እቲ ምኽንያት ድማ ብመሰረት ሓበሬታ ፕሬዚደንት እዛ ስጳኛዊት ጋንታ ዝነበረ ሎሬንዞ ሳልዝ ቃል ብቓሉ ምስቶም ንሱ ደቂ ኣመንዝራ ዝበሎም ተጻወትቲ ክሰርሕ ስለ ዘይከኣለ እዩ። ኣብቲ እዋን እቲ ሪያል ማድሪድ ንከም ራውል፣ ፌርናንዶ ሞሬንተስ፣ ሮቤርቶ ካርሎስ፣ ክላረንስ ሲዶርፍን ካልኦት ዓበይቲ ተጻወትቲ ዓለም ሓቒፋ ዝነበረት ክትከውን ከላ፣ ዝበዝሑ ኣባላት እታ ጋንታ ንሄንክስ ብጉድለት ዲሲፕሊን ከም ዘትከኸዎ ባዕሉ እቲ ኣሰልጣኒ ከም ዝገለጸሉ ሳልስ ወሲኹ ገሊጹ። ብድሕሪ እዚ ንክለባት ኣትሌቲክ፣ ሻልካ፣ ቦሩሻ ሞሸንግላባች፣ ባየር ሎቨርኩዘንን ዝዓለመ ሄንክስ ኣብ 2012ን 13ን እውን ንባየር ሙኒክ ዘውዲ ሻምፒዮንስ ሊግ ንክትደፍእ ኣኽኢልዋ እዩ። ኣሰልጣኒ ክለብ ሌይሰስተር ሲቲ ክላውዲዮ ፒዌል ትማሊ ኣብ ሜድኡ ብክሪስታል ፓላስ ብድሕሪ ዝወረዶ ናይ 4-1 ዘሕፍር ስዕረት ሎሚ ሰንበት ካብ መዝነቱ ተባሪሩ። ኣብዚ ዓመተ ስፖርት እዚ ኣብ ሜድኡ ኣርባዕተ ግዜ ጥራይ ክዕወት ዝኸኣለ ፑዌል ንጋንትኡ ካብ ናይ ምውራድ ዞባ ብ8 ነጥብታት ብምፍንታት ኣብ መበል 12 ደረጃ ከላ እዩ ዝፋነዋ ዘሎ። ኣብዚ ሕጂ እዋን ንስኮትላንዳዊት ክለብ ሰልቲክ ኣብ ምስልጣን ዝርከብ ኣሰልጣኒ ሊቨርፑል ዝነበረ ብሬንዳን ሮጀርስ ንፑዌል ተኪኡ ንጽፍሒ ምስልጣን ክለብ ሌይሰስተር ሲቲ ክቕበል ብናይ ስኮሜሳ ትካላት ዝለዓለ ግምት ተዋሂብዎ ኣሎ። እምበኣርከስ ዝኸበርኩም ተኸታተልትና፣ ንሎሚ ኣዳሊናዮ ዝነበርና መደባት ኣብ ተዛዚሙ ኣሎ። ኣብ ዝቕጽል ብኻልእ መደብ ስጋዕ ንራኸብ፣ ሰሰናዩ።